ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ስኩፕ ሳሚ? እዚ መደብ እዚ ስኩፕ ሳሚ፣ ስኩፕ ሳሚ ሕጂ ጀሚሩ ኣሎ። ኣብ ዝሓለፈ መደባት ምስ ሲዱ ዝገበርናዮ መደባት ይኹን ካልእ ዝተፈላለየ መደባት ብዙሓት ካብ ደገ ይኹን ኣብ ውሽጢ ሃገር ብምድዋል ንዝሃብኩም ርእይቶ መጀመርታ ከመስግን እደሊ። ርእይቶ ሂብኩምኒ፣ ሳፖርት ዝገበርኩም፣ ደገፍ ዝገበርኩም ድማ ኣዝየ እየ ደመስግነኩም። ነዚ መደብ እዚ ከም ኩሉ ግዜ ክተተባብዑና ከዓ ተስፋ ኣለኒ። ኣብ ዝመጽእ መደባት ኣብዚ ዝገብሮ ብሕጂ እውን ኮመንት፣ ሼር፣ ሳብስክራይብ ምግባር ኣይትሕመቑ። ንሕጂ ድማ ብፍልይ ዝበለ መልክዑ ንሓደ ኣዝዩ ንፈትዎ ነኽብሮ ስነ ጥበበኛ ዳዊት ኢዮብ ሒዘልኩም መፂአ ኣለኹ። ዳዊት ኢዮብ ኮሜድያን፣ ደራሲ፣ ዳይሬክተር እዩ። ምስኡ ዕላል ክህልወና እዩ። ምክታልኩም ብክብሪ ይዕድም። ንዳዊት ናብ መድረኽ ኣዕድሞ። ዴቭ። ዴቭ፣ ዴቭ፣ ዴቭ። ሰላም ድዩ? ሰላም እዩ ሳሚ። ከመይ ኣለኻ? ቤላ፣ ቤላ፣ ቤላ። ናብ መደበይ ምጻእኻ ብጣዕሚ እየ ሕጉስ። ደስ ኢሉኒ ኣሎ ብጣዕሚ። ኣነ እውን ናብዚ መደብ እዚ ብምዕዳምካ ብጣዕሚ ደስ ኢሉኒ ኣሎ፣ ሕጉስ እየ። ብጣዕሚ ጽቡቕ። ቴንክ ዩ ዴቭ ሓወይ፣ ንዕድመይ ኣኽቢርካ ብምምጻእኻ ደጊመ ደጋጊመ እየ ደመስግነካ። ሎሚ ጸዊዐካ ዘለኹ ምኽንያት፣ መሰረቱ፣ ዴቭ፣ ኣዝዮም ብዙሕ ስራሓት ዘፍረኻ ሰብ ኢኻ። ኣብ ዩቲዩብ፣ ብፍላይ ማለት እዩ። ካብ ኩሉ ዘይርስዓኻ ኣበይ መሲልካ? ኣብ ናይ ስራሕና ኣኼባ ኣጋጣሚ ተኣኪብናሉ ኣብ ዝነበርና ኣጋጣሚ ንሓላፊና ሎማዓንቲ መበል 100 ቪድዮ ኣብ ዩቲዩብ ይጽዕን ኣለኹ ኢልካዮ። እዚ ኸዓ ቅድሚ 3 ዓመት እዩ ነይሩ። እዋ፣ ክኸውን ይኽእል እዩ። ካብቲ ዝገርም ነገር እሱ፣ ኣብቲ እዋን እቲ እንድሕር 100 ዝኣክል ስራሓት እንድሕር ኣፍሪኻ ነይርካስ፣ ሕጂ ደኣ ክንደይ በጺሑ ምዃኑ ብጣዕሚ ዘገርም እዩ እሞ፣ በዚኣ ተንጅምር፣ ክንደይ ዝኣኽሉ ስራሓት ኣፍሪኻ ኣለኻ? እዚኦም ኣዲኦም ትቑጸሮም ገለ እኳ ክትብለኒ ይደለኒ፣ ምኽንያቱ ኣቦኦም ወይ ኣዲኦም ንስኻ ስለ ዝኾንካ። ሕጂ ሳሚ ሓወይ፣ ከምኡ ኢለዮ ክኾን ይኽእልኒ፣ ገሊኡ ሓደ ሓደ ግዜ ተጋንኖ ኢኻ። ምሻሎ። ቁጽሪ ክበዝሕ ይኽእል እዩ። ሓቂ ዘረባ ምሻሎ፣ ብዙሕ ሰሪሐ እየ። ብቁጽሪ ወላ ብዙሕ፣ ብዙሕ ይኸውን፣ ብዙሕ ክትብሎ ትኽእል ኢኻ። እዋ። በርከስ ኣብዚ 6 ዓመት ግለስ፣ ብዙሕ እዩ። ኣብተን ናይ ስራሕ ወቕትታት ዘለወንሲ ቀጻሊ ስለ ዘፍሪ፣ ቀጻሊ ዓርቢ ዓርቢ ስለ ዘፍሪ፣ ገሊኡ ገለገለ ናይ ስራሕ ጸገማት ወይ ናይ ዘይተወደአ ገለ ተዘይነጢርናዮሲ፣ ከም ዕዮ ስለ ዝሓዝናዮ ብዙሕ ስራሕ እየ ኣፍርየ ዘሎ ሓቂ ዘረባ። እዋ፣ ብጣዕሚ ብዙሕ እዩ፣ ብዙሕ እዩ። ኣዝዩ ብዙሕ እዩ። ብዙሕ እዩ፣ እዋ። ዳርጋ ኣብ ሰሙን፣ ሓንሳብሲ ተፍሪ ኢኻ። እዋ፣ እንድሕር ከይድና ከዓ ኣብ ክልተ ሰሙን ገለስ ይኸውን። እዋ። ደሓን እዩ። ብጣዕሚ ጽቡቕ እዩ። እቲ ዝገርም፣ ጽንሕ ኢልና እውን ክንመጾ እንዲና። ቅሩብ ግን ንምልስ ከብለካ፣ ቀደም ንኣሽቱ ከለና ገለ ኣብ ማሕበር መንእሰያት፣ ኣብ ጉጅለ ባህሊ ናጽነት ኢኻ ነርካ፣ እዋ፣ ተዘይተጋገ። እዋ። ናይ ውድድር ድራማ ነርና ብዛዕባ ጎስጓስ ናይ HIV። ካብ ሽዑ ሕሰቦ ነዊሕ እዋን እዩ ኮይኑ፣ ግን ትዝክራ ተኾንካ ሓንቲ ድራማ ሰሪሕካ ነርካ። ሽዑ ኣብቲ ውድድር ስዒርኩምና ኢኹም፣ ጉጅለ ባህሊ ናጽነት። እዋ። ንሕና ከዓ ጉጅለ ባህሊ ናይ ሰሜናዊ ምብራቕ ገለ ነርና። ሰሜናዊ ምብራቕ፣ እዋ። እዋ። ትዝክራ ዶ ትኸውን እታ ድራማ፣ ከምዚ ናይ ጎስጓስ ናይ HIV ኣብ ጥምቀት ውዒልካ ኢኻ ትመጽእ፣ ግጁፍ ከብዱ ገለ እዋ። ሰብኣይ ገለ። ቁሩብ ሕጂ እስከ ብዙሕ፣ ንሕት ብዙሕ መሰለካ። እንዲ ማለትሲ ብዙሕ ናይ HIV ኣብቲ ሽዑ ግዜ ሲ እቲ ልምዓታዊ ድራማ ዝበሃል ገለ ብዙሕ ናይ HIV ዝስራሕ ነይሩ፣ ብፍላይ ኣብቲ ናይ ጎስጓስ ናይ ሃማመተ ዝዝክሮ ተኾንካ። እዎ፣ እዎ፣ ብጣዕሚ። ሕጂ እሳ ከምዚ ዝከረኒ ከምዚ ካብ ጥምቀት ውዒሉ ሲ ኣብ ሓደ እንዳ ኣውቶቡስ ገሊኦም ወድን ጓልን ፍቑራት ገለ። እዎ። ሕጂ ይገልጻ እዩ ነታ ጓል ምስለና ከምዚ ዓይንኺ፣ እዎ። ኣፍንጫኺ፣ እዝንኺ ገለ፣ እዚ ኣካላትኪ ገለ እዎ። ኩሉ። ሕጂ ነብሳ እንዳገለጸ ንታሕቲ ክወርድ ከሎ ደው በል ገለ ይብሎ። ኣብዚ እዎ፣ ንላዕሊ እንታይ ደሊኻ ገለ ይብሎ እዎ፣ መስለኒ። እዎ፣ እዎ። ነዊሕ እዩ ግን ኮይኑ ዳርጋ ናይ 20 ዓመት ገለ ተልዕል ኣለኻ መስለኒ ብጣዕሚ። ተለይተጋግየ። ቅድሚ 20 ዓመት ክኸውን እዩ። ግን ኩሉ ግዜ ኣብ ርእሰይ ኣላ እታ እዎ። ንኣሽቱ ከለና ገለ ከዓ ነይሩ። ብጣዕሚ ጽቡቕ፣ ክስታይ እዩ። ባይ ዘ ወይ ሽዑ ድዩ እቲ ናይ ኮሜዲ እዋን ዝጅምር? ኣነ ሓቂ ዘረባ እቱ ምስ በልኩ፣ ናብ ስነ ጥበብ ዓለም እቱ ምስ በልኩ ኣብ ጉጅለ ባህሊ ናጽነት እቲ ዝሕዞ ዝነበርኩ ፓርቲ እዚ ኩሉ ናይ ኮሜዲ እዩ። ኦኬ። ሓደ፣ ኣፍልጦ ኣይነበረንን፣ ከምዚ ዓሚቕ ኣፍልጦ ናይ ስነ ጥበብ ገለ ኣይነበረንን። እዋ። ግን ከምዚ ምሽ ትኣቱ ናብቲ ጉጅለ፣ ውዑይ ትኸውን፣ እቲ ዋዒ ድዩ ገለ ከምዚ ግበራ፣ ከምዚ ግበራ፣ ከምዚ ግበራ። ኣብኡ ሕጂ ናይ ሓባር ስራሕ ስለ ዝኾነ እቶም ሓደ ዓይነት ዕድመ ከዓ ስለ ዝኾንና ኩላህና ገለ እቲ ዝበዝሕ ናይ ኮሜዲ ፓርት ዝበሃል ኣነ እየ ዝሕዞ ነይረ ማለት እዩ። ደሓር መራሕ መደብ እየ ናይቲ ጉጅለ ባህሊ ከዓ ኣናውሰር እየ። ብባዕሉ ከዓ እቲ ኣናውሰር ዝበሃል ግዲ ኮሜድያን ጥራይ እዩ ዝኾኖ መስለኒ ብዛ ዓድና ገለ ዝበዝሐ ማለት እየ። ሕጂ ነቲ ኮሜዲ ደሓር ፅልዋታትካ እንዳዓበየ ይኸይድ ናይቲ ኮሜዲ ማለት እዩ። በቶም ቅድሜኻ ዝነበሩ ዓበይቲ ንዖም እንዳረኣኻ ዝያዳ ናብቲ ኮሜዲ ተድህብ ማለት እዩ። ሕጂ ከም ሲረስ ገለ ክትሰርሕ ትደሊ ኢኻ እኮ ግን ልክዕ ከ ኣይተምፅኦን ሳሚ ሓወይ። ፅቡቅ እዩ ብጣዕሚ። እቲ ኣነ ሕጂ መጀመሪት ከዓ ትኮነና ናይ ኮሜዲ ህይወትካ ከመይ እዩ? ኣብዚ ደረጃ እዚ በፂሕካ ኣለኻ፣ እንታይ ዓይነት ብድሆ ሓሊፍካ ኢኻ ኣብዚ ደረጃ በፂሕካ ዘለኻ ዴቭ ሓወይ? ሕጂ ኣነ ሓቂ ዘረባ ከምዚ ኣነ ኣብ ስነ ጥበብ ዋጋ ከፊለ እየ። ዓቢ ዋጋ ከፊለሉ እየ። ነዚ ደረጃ እዚስ ከምዚ ኖርማል ገለ ኣይኮንኩን መፂአ። ዓቢ ውግእ የሕሊፈ እየ መፂአ። ናይ ሰባት ገለ ኣይኮንኩን ነግረካ ዘሎ። ንባዕሉ እቲ መነባብሮ፣ ነቲ ኣርቲ ዘለካ ተወፋይነት። ኣነ ወዲ 19 ዓመት ገለ ክኸውን ኣለኹ ፊልም መዊለ ነይረ። ስፒከር ነይርና ንኣሽቱ ዳስ ዳስ ከይደ ዝኣረኽወን ጨጎራ በሊዐ ተዋሳእቲ እናኸፈልኩ ገለ ብዙሕ ዋጋ ከፊለ። እታ ፊልሚ ኣበይ ኣላ ከማን ዳያ የብለይን ሕጂ። ጠፊኣ ማሲ ናይ ተዋሳእቲ ፀገም ነይርዋ እዩ፣ ናይ ኣሰራርሓ ፀገም እውን ነይርዎ እዩ፣ ናተይ እውን ብዓብዩ ናይ ምሕደራ ፀገም ነይሩ እዩ። ሕጂ ካብዚ ዝተበገሰ ክሳብ ተስፋ ትቆርፀሉ እዋን ኣሎ። ኣደይ ኣዝያ ተዛራቢት እያ ምሻሎ ኬፍ ኣለዎ ወላ ዘረባ ገር ትዋሳእ ኣለኻ ግን ኣብ ቴሌቪዥን ኣይንርእየካን ኢና ትብለኒ ኩሉ ግዜ ነይራ። ዳሕና ሓደ መዓልቲ ትርኢ እንትኾኒ። ሕጂ ነዊሕ ዓመታት ኣብቲ ሞያስ ከይደ እየ ማለት እዩ። ነዊሕ ክሰርሕ ትደሊ ብጥርሑ ዝሰርሓናሉ እዋን ኣሎ። ኣዋስኡና ኢልና ደድሕሪኦም ዝኸድናሉ እዋን ኣሎ። ንሓንቲ ኮሜዲ 300 ናቕፋ ዝተኸፈልናሉ ኣሎ ምስ ተዋሳእትና ማለት እዩ። ንኩላህና 300 ሂቦም ዝሰደዱና ኣሎ። ሕጂ ንክትበፅሖ ትደሊ ትፈትዎ ነገር ከፊልካ ኢኻ ናብቲ ትፈትዎ ትበፅሕ። ሕጂ ብዙሕ ዋጋ ከፊለ እየ፣ ንዓይ ዝርዳእኒ ማለት እዩ። ወላ ብፆተይ እውን ዝምስክርዎ ብዙሕ ዋጋ ከፊለ እየ ኣነ ማለት እዩ። እዚ ደረጃ እዚ ከማን በፂሐ ይብለካን ገና ኣብቲ መንገዲ ናይቲ ምብፃሕስ ኣብቲ መንገዲ ኣለና ማለት እዩ። ኖ ሓቂ ሓሽ እቲ ዓብላልነት ተፈጢሩ ኣብ ሓደ ፅቡቅ ደረጃ እንዲኻ ዘለኻ። እቲ ፕላትፎርም ከዓ እቲ ኣብቲ ዩቲዩብ ኢና ንዛረብ ዘለና ማለት እዩ። ሕጂ ገለ ካብቲ ብድሆታት ዘሕለፍካዮም ንኣብነት መዕለሊ ክኾነና ወይ መምሃሮን ክኸውን ስለ ዘለዎ ብዙሕ ሰብ ሲምፕሊ ናብቲ ኣርት ትም ኢልካ ትኣቱ እሞ ብኡ ቢልካ ከዓ ልውጥ ትብል ገለ ዝመስሎ ብዙሕ ሰብ ኣሎ እሞ። ሕጂ እንታይ ኣሎ መሲለካ ኣነ ምስ ኣብ መጀመርታ ኣብዚ ፕላትፎርም ናይ ዩቲዩብ ምስ ህድሞና እየ ጀሚረ። ማለት ስክፍታ ደይብሉ ህድሞና ብዙሕ ዋጋ ከፊሉ እዩ ኣብ ልዕሌና ማለት እዩ ሓቂ ዘረባ። ነቲ ናይ ስነ ጥበብ ዋጋስ ፅቡቅ ሰሪሑ እዩ። ግን ኣብቲ መጀመርታ ኩላህና ኣይንፈልጦን ኢና፣ ወላ ንሱ እውን ኣይፈልጦን እዩ ነቲ ስራሕ። ሕጂ ብዛዕባ ኣርቲ ንዓኻሲ ደመይ ገለመለ ገለ ኣይኮን ንዓይ ማስ ሓቂ ዘረባ ማለት እዩ። ሰላም ሰላም፣ ሽመይ ሑሴን ኣሕመድ ይበሃል። ኣብ ትራንስፈር ጋላክሲ ይሰርሕ። ካብ ኣውሮፓ ናብ ኤሪትርያ ገንዘብ ብትራንስፈር ጋላክሲ ክትኽእሉ ትኽእሉ ኢኹም። እሙንን ቅልጡፍን ቀሊል እዩ። ብቋንቋኹም ክንሕግዘኩም ንኽእል ኢና። ኣንብቡ። ዝፈትዎ ሞያ፣ ዘፍቅሮ ሞያ እዩ። ሰልዲ ዝኽፈለሉ ሞያ እዩ። ከም ኖርማል ካልእ ሞያታት ማለት እዩ። ግን ኣብኡ ክነብር እየ ዝደሊ። ስለዚ ይፈትዎ እየ፣ የፍቅሮ እየ ማለት እዩ። ሕጂ ኣብኡ ክትመፅእ ከለኻ መፅእ ኢልካ ሰልዲ ገለ ኣይትረክብን ኢኻ። ሕጂ ከምዚ ክንሰርሕ ደሊና ምስ ተባህለ፣ ሕራይ ተባሂልና ምስ መፃና ገለ መለ ብዛዕባ ዋጋ ንዘራረብ። ሕጂ ትይንጥይነት ክርእይዎ ይኽእሉ ኾኑ፣ ፍርሒ እውን ክህልዎም ይኽእል እዩ። ሽዑ ምስ ተዋሳእትኻ ምስ ካሜራማንካ ገለ መለ ንሓንቲ ኮሜዲ 3200። ሲረስ ተዋሳእቲ ምስ ሃብካ ኪሎ ባናና ሒዝካ ገዛኻ ትኣቱ ማለት እዩ። እስኪ ደሓን ይኹን ትብል ምሻል፣ ደሓን እስኪ ክንሰርሖ ኢና፣ እስኪ ደሓን ንኺድ ገለ ለውጢ ተመፀ ተባሂሉ። ደሓር ፅቡቕ ተራእየ መስለኒ። ናይ ቤት ትምህርቲ እያ፣ ሓደ ተምሃራይ ስዲ ኣብ ቤት ትምህርቱስ ዘይስጎግ ደየቡኡ ከፊሉ ዘምፅእ ገለ እቲ ድራማ ገለ። ደሓር ኣነ ቦቲ፣ ጃኒ ካልኦትን ተዋሳእቲ ኮይና ሰሪሕናያ፣ ሓጊዞምኒ እዮም ሓቂ ዘረባ። ደሓር ተሰሪሓ ወላ ሓንቲ ሒዘ ኣይኣተኹን ንገዛይ። ወላ ምሽ ኣሎ ሲልካ የሰክፈካ እዩ፣ ወላ ወፊረ ክትብል የሰክፈካ። ግን ብድሕሪኡ እስኪ ንኺድ ገለ ይውስኸካ። ሕጂ እቲ ኣርቲስት ኣይኮነን እንዳወሰኸ ዝመፅእ፣ እቲ መዋሊ እንዳወሰኸ ዝመፅእ ባዕሉ። ሕጂ እቲ ዋና ንስኻ ከለኻሲ ካልእ ከዓ ገዛ ኣለዎ ዝገዝኦ ከዓ። ሕጂ ንዑ ጥራይ ግን ኣይኮንኩን ነግረካ ዘሎ፣ ነዚ ነቲ ቻነል ከይከውን ጥራይ ኣይኮነን። ናብኡ ከይመስል ማለት እዩ። ብሓፈሻ እቲ ስራሕ ብሓፈሻ እየ ነግረካ። ድሓር መዓት ዋጋ እናኸፈልካ ምስ መጻኻ ስቴፕካ እናተሰርዐ ይመጽእ ማለት እዩ። ይመዓራረ ባዕሉ። ባዕልኻ ትቃለስ፣ ትዋጋእ ማለት እዩ። ምስ ኩሎም እናተዋጋእኻ ኣብ ሓደ ደረጃ ትበጽሕ ማለት እዩ። በር ከምኡ እዩ። መጀመርታ እንታይ ሰሪሕኻ ዝብል ሰብ የለን። ምስ መን ሰሪሕኻ እዩ ዘሎ። ጸገሙ እሱ እዩ። እንታይ ተሰሪሑ ይኮነ፣ ምስ መን ሰሪሕኻ? ኩስቶ ኩስቶ ኣለዉ ድዮም? ተደይለዉ ኣይግዛኣልካን እዩ። ከምኡ ዓይነት ደረጃ እዩ። ዘሰክፍ ነገር እዩ ማለት እየ ነግረካ ዘሎ። ሕጂ ግን ኣማራጺና እቲ ፕላትፎርም ስለ ዝኾነ ከይፈተኻ ምስኡ ትዋጋእ። ኣብኡ ስቕ ኢልካ ዕንክሊል ትብል፣ ነቲ ሓደ ትስሕቦ ፍንጮ ዝሰብሮ፣ እቲ ሓደ ዝስሕበካ ፍንጫ ሰብረካ፣ ከምኡ እንዳገበርካ ትኸይድ ማለት እዩ። ጽቡቕ እዩ ብጣዕሚ። እቲ ዕቤት ክትሪኦ ከለኻ ብዋጋ እንዳኸፈልካ ክትመጽእ ከለኻ ከዓ ኣብቲ ስራሕ ዘለካ ኣኽብሮት እውን ብኡ መንጽር እንዳዓበየ እንዳበለን ስለ ዝኸይድ ብዙሕ ሰብ በዚ ዝሓለፍካዮ መስርሕ ሓሊፉ ኣብ ሓደ ደረጃ ክበጽሕ ከሎ እውን ካብቲ ደስ ዝብለካ ነገር እዩ። ካልእ ዘይርስዓ ሞመንት ከኣ ኣላ፣ ኣነ ንስኻን ተራኸብናያ፣ ውለድዮ። እወ፣ ውለድዮ፣ እወ፣ ናይ ክፍሉ ዳኘው። ሽዑ ኣብቲ እዋንቲ ተዋሳኣይ ኮንካ ኢኻ መጺኻና ሽዑ ዝዝክሮ እየ። እቲ ዝገርመኒ ናትካ ግን ካብኡ ፍልይ ዝበለ ኣብ ቪድዮ ክሊፕ እውን ዳይሬክት ትገብር ኢኻ። እወ። ማራ ኬፍ ትበና ከማን ናይ ዑስማን ጀማይካ። እወ። እሱ ድዩ ሓቂ? ጀማይካ፣ እወ፣ ብሎ። እወ፣ ብራቮ። ብጣዕሚ ጽቡቕ ስራሕ እያ እሳ። ንኣብነት ካብተን ደድንቓ ስራሓትካ እያ ኣነ ኬፍ ትበኒ እያ። ዋላ ኣቀራርባኣ፣ ዋላ ክትጅምር ከላ እታ ስራሕ ምስቶም ተላሃይቲ ኮንካ ትገብሮ ገለ። ናይ ዳይሬክቲንግ ቪድዮ ክሊፕ መዓስ እዩ ዝጅምር ሕጂ? ኣብ ከመይ ኩነታት ከ ኣሎ? እወ፣ ንሕና ጀመርናሉ መጀመርታ ናይ ብዙሓት ሰሪሐ ኣለኹ። ናይ በዓል ወዲ ዘኩ፣ ናይ ወዲ ዘኩ ናይ ሙሴ ማለት እዩ። ናይ ዝናራ ገለ ብዙሓት ሰሪሕና ኣለና። ከባቢ 20 ገለ ዝኾና ማለት እዩ። ኣብቲ ሽዑ ግዜ ማለት እዩ። ሽዑ ኣቤል ቱ ማለት እዩ። ሕጂ ኤዲተር ደሎ ንፉዕ ካሜራማን እዩ። ባይ ዘ ወይ። ኣቤል ኤቱ። እወ። ካሜራማን እዩ ነይሩ። ብጣዕሚ። እወ፣ ሕጂ ዝያዳ ናቱ ድሌት ኣብቲ ኤዲት ክኸውን ይኽእል እዩ፣ ግን ካሜራ እውን ንፉዕ እዩ። ማለት ሰናፍ ኣይኮነን ማለት እየ። ድሓር ካሜራ ገዚኡ ንሱ ብሓባር ኮይና ክሊፓት ክንሰርሕ ጀሚርና። ኣነ ከም ዳይሬክተር፣ ንሱ ከም ሰኣላይን ከም ኤዲተርን ማለት እዩ። ናይ ኖሆም መስተ ናይ ገለ ናይ ገለ ሽዑ ፕሮጀክት ሒዝና ማለት እዩ። ከምዚ ንዕግበትካ ትሰርሖ ማለት ከምዚ ምሽ ኣሎ። ገሊኡ ብነፃ እዩ፣ ዝበዝሐ ብነፃ ትገብሮ፣ ገሊኡ ከዓ ቁሩብ ትረኽበሉ። ግን ኣይዓበየን እቲ ናተይ ሓሳብ ኣብቲ ናይ ቪድዮ ክሊፕ ብዙሕ ኣይዓበየን ምሽ ኣሎ፣ ተቋሪፁ ማለት እዩ። ግን ብዙሕ ሓሳባት ነይርኒ ኣብቲ ክሊፕሲ፣ ከምዚ ክኸውን ነይርዎ፣ ከምዚ ክንገብሮ ኢና፣ ከምዚ ክንገብሮ ኢና። ባይ ዘ ወይ ኣቤል ከዓ ንፉዕ እዩ፣ ብዘይ ቀልዓለም ማለት እዩ። ንፉዕ ሰብ እዩ። ብፍላይ ኣብ ኤዲቲን ኣነ ዝኣምነሉ ሰብ ኣቤል እዩ። ሓቂ ዘረባ። ሕጂ ነታ ናይ ናራ እቲ ኣጀማምራ ስቶሪ ኣለዋ፣ ናታ ስቶሪ ኣለዋ። ግን ብሳዕስዒት ዝግለጽ እዩ። ሕጂ ንፉዕ መዋሊ ስለ ዝረኸብና ዘተባብዕ፣ ካብ ደገ ዝመጸ እዩ፣ ንዕኡ መዊልዎ። ብዛዕባ ባጀት ጸገም የለን፣ ከምዚ ክንገብር ደሊና ተልካዮ ጸገም የለን ዝብል ገለ እዩ። ሕጂ እሱ ብዙሕ ባጀት ስለ ዘፍሰሰላ እያ ደሓን ኮይና። ድሓር ኣቤል ከዓ ብዙሕ ተማዊትላ እዩ። ኣብቲ ኤዲቲን ኣብቲ ኢፌክት ንባዕሉ ገለ መለ ብዙሕ ዝፀዓረላ እሱ እዩ። እተን ስቶሪ ተቐሚጠን እቲ መዋሊ ከዓ ብዘይ ስክፍታ ነቲ ባጀት ኣውፅኦ ንኸስብ ኢሉ ይኮነን ወይ ናይ ዩቲዩብ ገለ ይነበረን ሽዑ። ስነ ጥበባዊ ኣበርክቶ ኢሉ እዩ። እወ፣ ንዩቲዩብ ወይ ንክሸጦ ገለ ደልዩ ይኮነን፣ በቃ ገለ ከበርክት ደልዩ። ዳይሬክተር ማለት ንዕኡ ከምዚ ናይ ካልእ ዓዲ እዩ። ንሕና ከዓ ብሓደ ጎደና ተሰጢሕና ኢና ንፀንዖ። ወረ ጋርድ ደለኒ ገለ ድመስሎ ነይሩ፣ ኣበይ ኣለዉ ገለ ይብለኒ። ናይ መን ገለ ድብለኩም። ሕጂ በርከ ወዱ ኣብ ደገ ደራፋይ ነይርዎ መስለኒ። ሕጂ ከምዚ ነቶም ደረፍቲ ንምርካብ ኣብ ደገ ከቢድ እዩ መስለኒ። ሕጂ ናብ መሳቅ ክኾነካሲ ናብ እንዳ ኤስቲ ፋሽን ወሲደዮ፣ ክዳውንቲ ናይቶም ተዋሳእቲ ናይቶም ሳዕሳዕቲ ክንመርፅ ኢልና ስኬድ። ሕጂ ምስ ረኣዮ ኩሉ ተር ኢሉስ እዚ ናትካ ፋብሪካ ድዩ ኢልኒ። ማለትሲ ንስራሕ ጥራይ። እቶም ኩሎም ሳርቶስ ኣነ ክኸፍሎም እዩ ሓሲቡስ። ስረ ከማን ብክንደይ ኣፃብቡልና ኢልና እንዳኸድናስ ተረዲኣ። ዋ እዚ ናተይ ኣይኮነን፣ ከምዚ ምሻሎ ናይ የዕሩኽተይ እዩ፣ ይሕግዙኒ እዮም ገለ ኢለ። እወ ጽኖኖ ከምዚ ክትገብር ኣለካ፣ ክንደዚ ገለ ከፊትካ ናትካ ገለ መለ ገለ ኢልኒ። እወ ደሓን ኣጆ ኣንበፀን። ደሓር ክቁነና ከዓ እተን ኣዋልድ ከዓ ምሳና ክኸይዱ። ዘን ቆናኖ ከዲና ናትካ ድዩ? ኣንታ ድራረይ ቆናኖ ወላ ክእክብ ዲኻ ደሊኻ እንታይ ግበር ትብላ? ሕጂ ግን እቲ ወዲ ናይ ብሓቂ እየ ዝነግረካ ዘለኹ፣ ነታ ስራሕ ኣውፂላ እዩ። ኣውፂላ እዩ። ዳርጋ ተፀጊዕና እውን ብዙሕ፣ ዳርጋ ብዙሕ ካልሲ ተገዚእልና እዩ ምስኡ። ተፀጊዕና ምስ ተደራፋይ ማለት። ሕጂ ፅብቕቲ ስራሕ ኮይና ኣጋጣሚ። ደሓር ብዙሕ ኣይቀፀልኩን፣ ሓቂ ዘረባ ብዙሕ። Tokitole gumeni kune kune kuneni. Tokitole gumeni kune kune kuneni. Hurriyat songindoneni. Way way. ክሊፕ ባይዘወይ የህላኺ እዩ። የህላኺ እዩ ኣዝዩ፣ ስለ ንስኻ ትፈልጦ ማለት እዩ። ኣድካሚ እዩ። ኣዝዩ ኣድካሚ እዩ። ከመይ ገይሮም ማሲ ብዙሕ ኢኻ ትደኽመሉ ንክሊፕ፣ ውፅኢቱ ከዓ ውሑድ እዩ። ማሲ ደይ ክትዕወተላ ደይ ክትዕወተላ ገለ የህላኺ እዩ። ደሓር እቶም ዛንታታትካ እዮም ከዓ ኣብኡ እንዳተኣልኩ ድጠፍኡ፣ ንዓይ ከምኡ ኮይኑ ስለ ዝረኣየኒ። እተን ክትሰርሐን ትደሊ ዛንታታት ሲ ኣብኡ ወላ ሕማቕ ተኾንካሲ ወላ ነታ ክሊፕ ከማን ኣይትገልፃን ኢኻ። ፀገም ይፍጠር እዩ ሽዑ። ሽዑ ስኢልካ ካብ ትደክም ትገድፎ ማለት እዩ። ብጣዕሚ ፅቡቅ ዴቭ። ኣብ ዓድናስ ሓንቲ ዘረባ ኣላ፣ እንታይ ዝበሃል ኣሎ፣ ቀፃሊ ኣብ ዩቲዩብ ብዙሕ ስራሕ ምፍራይሲ ሳዕቤን ክህልዎ ክእል እዩ። ካብ ብዙሓት ሰባት ገለ ትሰምዓ ኢኻ። ኣብ ገለ ኣጋጣሚ እውን ገሊኦም ሰባት ስኮፕ ኣብዚኣ መደበይ ክዕድሞም ገለ ብዝደልየሉ እዋን ስክሪን በዚሕኒ እንድዩ ኮይኑ ገለ መለ ድብሉ እውን ኣለዉ። ንዓይ ትርዳኒ ኣክቹሊ። ሕጂ ዴቭ ከዓ ኣዝኻ ፅዑቕ ስራሕ ኢኻ ዘለኻ፣ ኣብ ምፍራይ ኢኻ ዘለኻ። ከም ዝበልናዮ ከዓ ሰሙናዊ እውን ተወሓደ ኣብ ክልተ ሰሙን እውን ቪድዮ ትሰቅል ኣለኻ እሞ ኣዝዩ ፅዑቕ ስራሕ ምፍራይሲ እንታይ ሳዕቤን ኣለዎ ኢልካ ትሓስብ? ኣነ ከም ርድኢተይ ወላ ሓደ ኣይርድኣንን እዩ። ከመይ መሲልካ ባህሪ ናይቲ ሶሻል ሜድያ እዩ። ባህሪ እዩ። ካልእ ፕላትፎርም እንተድልወና ብዛዕባ ካልእ ፕላትፎርም ተዛረብና ነርና። ናይ ሶሻል ሜድያ ፀገሙ እንድሕር ወርሒ ጠፊእኻ ትርሳዕ ኢኻ። ናይቲ ዘበርከትካዮ ዋጋ ከማን የብልካን። ብኡ ቢልካ በቃ ዲኻ ትወፅእ ኢኻ። ካብቲ ሶሻል ሜድያ ከምኡ እዩ። ባህሪ እዩ፣ ናቱ ባህሪ። ንኣብነት ኣብ ስራሕ ክትህሉ ኣለካ። እወ፣ ንኣብነት ኣብ ቲቪ ኤረይ ዝቐርብ ተኮይኑ ዓርቢ ትረአ፣ ሰንበት ትረአ፣ ነታ ሓንቲ ዓርቢ እውን ትድገም እያ። ስለዚ ነታ ካልኣይቲ እውን ደዳሉ ጉዳይ የብልካን። ትርድእ ኣለኻ? ዘዳሉ ጉዳይ የብልካን። ኦኬ፣ እዚ ግን ባህሪ ናይቲ ፕላትፎርም እዩ። ባህሪ እዩ። ንሕና ኢና እኮ ተማዊትና ነቲ ፕላትፎርም ሰብ ንገብሮ ዘለና ኣጣዒና እምበር መጓሓፊ እዩ እኮ። ማለት መረቑ ምስ ወደስ ናብ ዩቲዩብ ኢኻ ትድርብዮ እምበረይ። ንሕና ግን ኳሓሒልና ባድላና ጌርና ገለመለ ናብኡ ንሰቕሎ ማለት እዩ። ሕጂ ባህሪ ናይቲ ፕላትፎርም እዩ። ቀፃሊ እንተዘየለኻ፣ ቀፃሊ ዝስራሕ ስራሕ ስለ ዘሎ ትእለ ማለት ካብቲ ሶሻል ሜድያ። ሓቂ ዘረባ ክበዝሕ እኮ ፅቡቕ ኣይኮነን፣ ግን እንታይ እሞ ክንገብር ኢና? እንታይ ኢና ክንገብር ዘለና? ዘሎ ኣማራፂስ እሱ ጥራይ። ወሳይ እታ ፕላትፎርም ናትና ነው። ካልእ ኣማራፂ የብልና። ኣማራፂ ተሎ ከዓ ኣቕርበለይ። ንኣብነት ናይ ኦንላይን ሲኔማ እንተዝፍጠር ኣነ ኣብ ሰሙን ምሰራሕኩ ኢልካ ትሓስብ? ንስኻ ኣብ ሰሙን ምሰራሕካ ኢልካ ትሓስብ? እንታይ ኮይነ ኢለ ክሰርሕ? በርከ ወላ በመነባብሮ እየ ዝዛረበካ ዘሎ። ሓቂ ንዛረብ፣ ሓቂ ተተዛሪብካ እዩ ፅቡቕ። ወላ እቲ ኦዲየንስ ከማን ክርድኦ ሓቂ ክትዛረብ ኣለካ። ተረዲኣ? ስኢልካ ስለ ማይክሮፎን እንዳሓዝካ ምውርፃፅ ገለ ይኾነ። ሕጂ ወላ ብመነባብሮ ክንደይ እዩ ዝኽፈል ተዋሳኢ? ኣብ ሰሙን ክንደይ ይኽፈል? ከይሓሰና እዩ ክንደይ እዩ ዝወስድ? ሶ ሰሙን ምስ ሰርሐ ወርሒ ክፀንሕ ይኽእል ድዩ? ወላ ብመነባብሮ እየ ዝዛረበካ ዘሎ። ሕጂ እንታይ እዩ እወ ኣርት ተበዚሑ ክስታይ ተኮይኑ ገለ ኣነ ኣይረዳዳእኒ። ብጭብጥኻ ዘቕርበለይ ሰብ የለን። የለን። ባህሪ ናይቲ ፕላትፎርም ኮሚ ግድን እዩ ከምኡ ክኸውን ዘሎ። ፐርከ ናይ ሶሻል ሜድያ እዩ። መዓት ግዜ ይስራሕ፣ መዓት ግዜ ኻ ይቕበር። ኦንላይን ሲኔማ ተዝመፅእ ሰብ ከፊሉ እዩ ዝሪኦ፣ የኽብሮ እዩ። እስኻ ኸዓ ተማዊትካ ሓድሽ ነገር ክትቅርበሉ ኢኻ ትጎይ። እዚ ዝብለካ ዘለኹ ኣብ ዩቲዩብ እውን ሓድሽ ነገር የለን ኣይኮንኩን ዝብለካ ዘለኹ። ግን እንተወሓደ ንሰሙን ተኻርዩ ክሪኣ እዩ። ቫልዩ ናይቲ ሰልዲ እውን ክዓቢ እዩ። ባጀት ክመፅእ እዩ ማለት እዩ። ኣርት ማለት እኮ ባጀት ማለት እዩ። ባጀት ተስእ። ካልእ እንታይ ካልእ ቋንቋ ደለዎ? ባጀት ኣለካ ጥዑይ ትሰርሕ። ባጀት የብል መገሻ ተለዋ ፊልም እንዲዮም ግደፋ ድብሉካ መወልቲ። ባፅዕ እንድሕር ኣለዋ ኮይኑ ክንደይ ሰብ ክትከዱ ኢኹም? 10። ኖ ኖ ግደፋ እዚኣ ደሓን ወላ ኣብዚ ዲጋ ኮንኩም ስቕ ኢልኩም ገለ እንዲዮም ድብሉ። ፐርከ ንምንታይ ተልካኒ ናይ ሆቴል ክኸፍል እዩ፣ ትራንስፖርት ክኸፍል እዩ፣ መግቢ ክኸፍል እዩ። ኣብኡ ከለኻ ከ ኣሎ ናይ ቢራ ገለመለ ከጥፊ እዩ፣ መዓት ከጥፊ እዩ። እንታይ ኢሉ እዩ ድገብረልካ? ዋ፣ ነሕልፎ ደለና ቃልሲ ባዕልና ኳ ኢና ንፈልጦ፣ ተረዲእካ ኣለኻ? ሕጂ እቲ ስክሪን ምብዛሕ ኣብ ሲኔማታት ፅቡቕ ኣይመስለንን ንዓይ። ሰንበት ሰብ ከፊሉ ሰብ ከፊሉ ቫራይቲ ስለ ዝደሊ ከተዕርፎ ፅቡቕ እዩ። ናይ ሶሻል ሜድያ ባህሪኡ ግን ሳሚ ሓወይ ንዓይ እሱ እዩ ዝርዳእኒ። እዚ ክብለካ ከለኹ ብኣፍልጦ ኣይኮንኩን፣ ብርድኢት እየ ዝነግረካ ዘለኹ። ብርድኢት፣ ኖ፣ ኖ፣ ፅቡቕ ኣለኻ ዴቪ። እቲ ካልእ ምስ ኣተኣሲራ ትመፅእ እውን ዴቭ ዋጋ የኽብረልና እዩ ገለ እዮም ድብሉኻ እቶም ዩቲዩብ ቻነላት ገለ። ቀደም ዋጋ ሓሲረ እንዴ? ቀደም መዓት ዋጋ ሓሲረ ነይረ። እሞ ዴቪ ኣብዚ ተዓዮ ዘለኻ ሞያ እሞ ብኣታዊታትካ ኣዚኻ ዕጉብ ዲኻ? ኖ፣ ኖ፣ ዕጉብ ኮንካ ኣይኮን፣ ግን ይሓይሽ ማለት ሲ ዕጉብ ገለ ኮንካ ኣርቲ ዋጋ እኳ የብሉን ሳሚ ሓወይ። ከምዚ ገሊኦም እኮ እሞ ዝኾነ ጣዕጣዕ ደይተብለለይ ማለት ገለ ድብሉኻ ኣለዉ እኮ። እንታይ ጣዕጣዕ ማለት? ካበይ ዝመፅእ እቲ ጣዕጣዕ? ኖ፣ ኖ፣ ብሻ ኣለካ ኖርማል ገለ ይብሉኻ። ከም ኖርማል ዕንጨይቲ ኢኻ ክትፀርበሉ ትኽእል። ኖርማል ሲ እንድሕር ሰምሃር ኣምፅያ፣ እንድሕር ተኽለ ኣምፅዮ፣ እንድሕር ገለ ኩሎም ኣምፅዮም ኖርማል ዝበሃል የለን። ኖርማል ከዓ ይስራሕን። ሕጂ እቲ ዋጋ እኹል እዩ ኣይኮንኩን ዝዛረበካ ዘለኹ፣ ግን ኣትሊስት ንተዋሳእትኻስ ኣብ ግዜ ውደ ኣመቶምስ ኣይሽገሩን። ኣትሊስት ብውሕዱ። ሽሮ ንበልዕ ነርና፣ ጨጎራ ንቐይር ማለት እዩ። ግን ገሊኡ የኽብሮ እዩ፣ ከምዚ እዩ ገለ፣ ፅቡቕ እዩ ከምኡ ክትበሃል እውን፣ የሕስሮ እዩ። ክንደይ ግዜ እናሓሲርናዮ ሽዑ ይረኸቡናን ማለት እዩ። ሕጂ ግን ክነኽብረሎም ኢና። ሕጂ ነቲ ስራሕ ተገዲስካ ትሰርሖ፣ ግዜ ትህቦ፣ ኣዚኻሲ ተገዲስካ ብስነ ስርዓት ትሕዞ፣ ፐርከ ትነብረሉ ስለ ዘለኻ። ትነብረሉ ስለ ዘለኻ ማለት እዩ። ዘሐጉስ ብስራት ነንበብቲ፣ ዘየባትኽ ሕልሚ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ኣብ ሰሎሜ ወርልድ ኦፍ ሾፕ ተዘርጊሓትልኩም ኣላ። ደራሲ ናይዛ መጽሓፍ ስነ ጥበባዊ ገዛኢ ገብረስላሴ ምስ ኤሪውድ ኢንተርቴይንመንት ኣብ ዝገበሮ ቃለ መሕተት ንሓቀኛ ታሪክ ህይወቱ ዝሓቁፍ ዛንታ ከዳሉ መብጽዓ ከም ዝኣተወ ንዘክር። ነቲ ዛንታ ካብ ፋልማይ ጀሚርካ ክሳብ እታ መወዳእቱ ኣብ መፈጸምታ ንከተብጽሖ ምስዚ ዛንታ መጽሓፍ እየ ዝጽበ ዘለኹ። እንሆ ድማ ብርዑ ፍሲሱ፣ ቃላቱ ውሒዙ፣ ኣእምሮኡ ከፊቱ፣ ስኽፍታ ይኹን ቀልዓለም ብዘይብሉ የዘንትወልና ኣሎ ሓቀኛ ህይወቱ። ዘየባትኽ ሕልሚ ገዛኢ ኣብ ምንዳይ መበቆሉን መንነቱን ዝሓለፎም ብድሆታቱን ዓወታቱን ብንጹር ኣጸሓሕፋ ይትረኹ። ገዛኢ ካብ ምንዳይ መንነት ክሳብ ምኽባር ልኡላውነት ምስ ብጾቱ ንዝሓለፎም ምቁርን መሪርን ህይወት ድፋዕ ምስ ሙሉእነት ካብ 1930ታት ክሳብ ሕጂ ንዘሎ ታሪክ ወለዶታቱ ብምቁር ትግርኛ ኣኽቲቱ እንሆ ጀባእ ይብል። ኣሕታምን ኣከፋፋልን ሰሎሜ ወርልድ ኦፍ ሾፕ ጀርመን። ነዛ መጽሓፍ ንምውናን በዚ ድራሻ ተወከሱ ወይ እውን ብቐጥታ በዚ ዌብሳይትና ክትእዝዙ ይከኣል እዩ። እስካላ ጅለኹመኛ ምሻላ ሰብኣይ ጸጋይ ንዓኻ ተሓስቦ ንዓናኻ ጸጎጎ እዩ ወዲቕና ዘሎ። ኣልካኒ? የእትዋት ነይሩ። ጸጋይ እኮ ንዓኻ፣ ጸጋይ እኮ ይጸውዎ እዩ። እወ። ሕጂ እዚ ኢኻ። ሽዑ ንርግበ ከዓ ትረኽባ። ሕጂ ደኣ ካብዛ ጭፍላቕ ገዛ ውፅእ ኣቢል ኣበይ ዘሎ ቪላ እንዲ ከእትወኩም። ካብዚኣ ርጋ፣ ርጋ፣ ርጋ። ቆይ፣ መቓብር ናይ ሃገርገር ክብል ግደልካ። ዝኾነ ሰብ ዋጋ እንተዘይብሉ ነቲ ሞያ ይገድፎ እዩ። ክንደይ ድዮም ንፉዓት ሰባት ዝገደፍዎ? የለውን ድዮም? እዎ፣ ኣለዉ ብዙሓት። ድርሰቶም ደርብዮምስ ኣብ ካልእ ዝኸዱ የለውን ድዮም? ስለምንታይ ተልካኒ፣ መወዳእታ ኬድካ፣ ኬድካ፣ ኬድካ በዚ ሞያ እዚ ነቢርካ ዶ ኣይነበርካን ትሕቶ? እዎ። ተዘይተጋግየ ማለት እዩ። እዎ። ሕጂ ነዚ ካልእ ኣርእስቲ ተምፅኦምሉ ኣይርዳእንን፣ ግን በቲ ሞያ ትነብር ዶ ኣይትነብርን? ንኣብነት ኣብ ሆሊውድ ዘሎ ተዋሳኢ እኮ ዓመት ኣይሰርሕን እዩ። እንታይ ኮይኑ ኢሉ እሞ ክሰርሕ? እንታይ ኮይኑ ናይ ዓመቱ ብሓንቲ ግዜ እንደእትዎ? እንታይ ኣለዎ ገሽላዕላዕ ደብል? እዎ። ነታ ዓመት ስነ ስርዓት ገይሩ፣ ብትኽክል ገይሩ እንታይ ክስራሕ ከም ዘለዎ ይሓስብ፣ እንዳሓንበሰ፣ እዎ። እንዳገለ፣ ሕጂ ኣነ ንስኻን ግን ባፅዕ ከይድና ከማን ነዛ ኢንተርቪው ክንገብራ ኣይንኽእልን ኢና። ፈጽሞ። ኣይከኣልን እዩ። ሶ ክትነብር ኢልካ ገሊኡ ትገብሮ ኣሎ፣ ገሊኡ ከዓ ነቲ ንዓኻ ድርዳእካ ደስ ዝብለካ ተውፅኦ ኣሎ። ተውፅኦ እውን ኣሎ። ካልእ፣ ንግሆ ንግሆ ሓደሽቲ ቻነላት እየን ዝፈርያ ዘለዋ። ዴቭ እውን ሓደሽቲ ቻነላት ይሃድን እዩ እዮም ዝብለዋ። ይሃድኑኻ ድዮም ዋላ ትሃድኖም? ዋዕ፣ ኣነ እኳ፣ ኣነ ድያ ኣብዚኣ እየ ዝሰርሕ ሳማ ሓወይ፣ ኣብዚኣ ምሽ ድውለይ? መን ኢኻ ብሎም፣ ኩስቶ ከምዚኣ ደልየ ይብለኒ። ዋይ፣ ጽቡቕ ዝሓወይ ብሩኽ። እንታይ እሞ ደልያ ከምዚኣ፣ እሞ ክንድዚኤን ክትበኒ ኢኻ። ዋእ፣ ክንድዚኤን ግበረለይ። ዋጋ ዕዳጋ እዩ ከምዚ ናይ ኮሚደረ። ግደፍ፣ ኖ፣ ኖ፣ ከምኡ ኣይኮነን፣ ከምዚ እንዲ ገለ ተሓገሉ እዩ፣ ገለ ይድውሉለይ። ንሃቦም፣ እንታይ እሞ ክገብር? ወላ ሓንቲ። ኣነ ምስራሕ እዩ። ኣብዚ ዓለም ክሰርሕን ከመስግን ንኣምላኽን እየ መፂአ፣ ካልእ ክገብር ኣይመፃኹን። ኣሜን። ምስጋና ንኣምላኽ ጽቡቕ እዩ፣ ንኣምላኽ ናይ ብሓቂ። ከመስግን። ነዞም ሕጂ ሓደሽቲ ቻነላት ዝመፃ ግን ከኣ ቀልጢፈን ዝጠፍኣ ኣለዋ። ብዙሕ ቻነላት ከኣ ይፈሪ እዩ ደሎ። ካብ ብዙሕ ቻነላት ከማን ውሕዳት ኮይነን ኣብአን ሞር ፃዕሪ ተዝግበር ገለ እውን ትብል እንዲኻ። ግን እንታይ ተማኽሮም ነዞም ሓድሽ ቻነል ክኸፍቱ ዝደልዩ ሰባት ሕጂ? ብዙሓት ተስፋ ዘለዎም ይጅምሩ እሞ ይጠፍኡ ብገይሮም። ሕጂ ብኣፍልጦ ድዮም ዝኸፍትዎ? ኣነ ሕጂ ነዊሕ ኣፅኒዐ እየ ንዩቲብ። ኦኬ። ሲሪየስ እየ ነግረካ ዘለኹ። ጽቡቕ። ኣብርሃም ዝበሃል ኣሎ ዋካ ቲም፣ ንዓይ ሓወይ። ኣዝዩ ካብቶም ዘድንቖም ሰባት እዩ። ብዙሕ ኣብቲ ዩቲብ ዝበሃል ፕላትፎርም ብዙሕ ኣርእይኒ ኢና። መፅናዕቲ ገይሩ። መፅናዕቲ ጌርናሉ ኢና። ናይ 15 ደቂቕ ተሰቒልካ ክንደይ ከተእቱ ትኽእል? በርከ ኣታዊኻ ተዘይፈሊጥካዮ ዋጋኻ ኣይትፈልጦን ኢኻ። ልክዕ። ድኻምካ ኣይትፈልጦን ኢኻ ማለት እዩ። እዋ። ናይ 20 ደቂቕ ተሰቒልካ ክንደይ ተተራእዩ ክንደይ ከእቱ ይኽእል? እዋ። ኣበየናይ ወርሒ፣ ኣበየናይ ወቕቲ፣ ኣበየናይ ግዜ ኸ ዝብላ መዓት ስራሓት ሰሪሕና ኢና ኣብኡ። ሕጂ ብግልፂ ከፊተ ስለ ዝሪኦ ኣነ ይፈልጦ እየ። ኦኬ። ነታ ኣርቲስት ክበዝሓ ፅቡቕ እዩ። እዋ። ናይ መማረፂ ዕድል እዩ ዝረክብ እቲ ኣርቲስት። ኣብ ውሕዳት ተኾይኑ ከምቲ ዝሓለፍናዮ ዓመታት ማለት እዩ። ፈቲኻ ፀሊእኻ ኣብአን ኢኻ። ናይ ብልቢ እየ ዝብለካ። ቃል ብቃሉ ግደፍ ሽም ከይትፀዋዕኹ ኣርቲስት ሰልዲ ክሕዝ የብሉን ዝበሉና መወልቲ እኮ ኣለዉ ኣብ ኣፈይ። ኢሂ ተልካ ኣርቲስት ሰልዲ ተሒዙ ኣይግዛእካን እዩ ዝበሉ ኣለዉ። ሲሪየስ እየ ነግረካ ዘለኹ። እንተ ውሒደን ኣብ ከምዚ ኢኻ ትወድቕ። እንተ በዚሐን ከኣ ናይ ምምራፅ ዕድል ናይቲ ኣርቲስት ይኸውን ማለት እዩ። ኦኬ፣ ጽቡቕ። ሙሉእ መዓልቲ እስኻ ሕልበት ክትወቅዖ ድወዓልካስ ካልእ ሰብ በልዖ ማለት እዩ። ተረኺብካ ኢኻ ከማን ተልምፅ። ተልምፅ። ኣይትርከብን እዩ፣ እንድሕር ገሊኦም ማለት እየ። በርበዝሊ ንብለካ ኣለዉ። ኣርቲስት ሰልዲ ክሕዝ የብሉን ዝብሉ ኣለዉ። ስለምንታይ ተልካኒ ኣይትግዛእን ኢኻ። ክትረግእ እንዲኻ። ተረጊእኻ ኣብቲ ትደልዮ እስኻ ኣነ ይሰርሓልካን እየ፣ ኣብ ደልዮ እየ ዝሰርሕ ማለት እዩ። ድሓር ኣርቲ ናይ ኣርቲስት እዩ። እቲ ኣርቲ ኸዓ ናይ ህዝቢ እዩ። እምበር ናይ መወልቲ ኮይኑ ኣብ ዓለም ኣይፈልጥን። ገርም እዩ። ምስኣ ተኣሲራ ከማን ትመፅእ እቲያ ዘረባ ቅድም ካብ ትክፍ ኣቢልካያ ነርካ። ከምዚ ግበረልና፣ ከምዚ ዕየየልና፣ ክስቶ ተዘይሃልዩ ኣብዚ ክስቶ ተዋሳኢ ኣሳትፎ፣ ከምዚ ዓይነት ስራሕ ኣቕርበልና ዝብሉ ኣለዉ። በቲ ዝኸፍአ መልክዑ ዝመፀካ ዓይነት ሕቶ ኣሎ ዶ ከምኡ? እወ። ኣነ ሕጂ ብዙሕ ተቓሊሰ እየ እምበር ኣብ ስራሓት ናተይ ክስቶ የእትዋ ዝበሉኒ ኣለዉ። ዋ፣ ከመይ ከእትዋ ንዓ? እንታይ ከእትዋ? ኖ፣ ኖ፣ ኣብዚኣ ፓርቲ ሲ ኣሳትፋ። እሞ ደሪስካ ሃባ፣ ባዕልኻ ደሪስካ ኣዋሳያ። ደይደለኹ ኣነ። ሕጂ ንፍዕትን ሕማቕን ኣይኮንኩን ነግረካ። ኣነ ይደለኹን ምርጫ ኣይኮነት ኣብታ ስራሕ። ኣብ ካልእ እኮ መርፃ ኸእል። ሕጂ ንኣሽቱ ዝጅምሩ ከምዚ መዓት ፀገም እዮም ዝረኽቡ። ገለ ዓይነት ስራሕ ኣነ ዝረኣኹ ናይ ንኣሽቱ ኩስቶን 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 ተዋሲእኹም ክንገዝኣልኩም ዝብልዎም ኣለዉ። ሕጂ ብሓፈሻ እየ ዝዛረብ ዘለኹ። ኩላህና ተሓባቢርና እንተዘየጥዒናዮ ብሓደ ኢድስ ሰብ ከጣቕዕ ኣይክእልን። ስለምንታይ ሕጂ ከምኡ ድብሉ? እቲኣ መሰረታዊት ነገር ክንፈልጣ እንታይ ይመስልካ ነግረካ። ኣርቲ ኣብ ኢድ መወልቲ እንተወዲቑ ነቲ ኣርትኻ ዘይፈልጥዎ ተኮይኖም ዝበዝሑ ሽግር ይፍጠር ማለት እዩ። ንሕና ወላ ኦዲየንስና፣ ሕጂ ኦዲየንስና ሼፕ ክኸውን ኣለዎ። ኣይተሓዘለይ፣ ሼፕ ክኸውን ኣለዎ። ኦዲየንስና ናይ ምስትምቓር ዓቕሙ እንድሕር ደኣ ልዒሉ ናይ ስነ ጥበብ ናይ ምዕባይ ዓቕሙ ኣብ ቀረባ እዩ። መምህር ኤፍሬም ወዲ ኳዳ ዘኽብሮ ዓቢ ኣርቲስት እዩ። ጥዑይ ስነ ጥበብ ጥዑይ ተዓዛቢ ይፈጥር እብለካ። ጥዑይ ተዓዛቢ ኸዓ ጥዑይ ስነ ጥበብ ይወልድ። ምሽ ሓቀይ? ጽቡቕ፣ ብጣዕሚ እዩ፣ ጽብቕቲ እያ። ሕጂ እቶም ቻነላት ከመይ ገይሮም ኣዋዳሊዶም ገለመለ ገለ ሰልዲ ይረኽቡ እዮም ዝሓስቡ። ብዛዕባ ናትካ ገለመለ ፈሪዓ የብሎምን፣ ወላ ከማን እንታይ ኮይና ገለ ኣየገድሶም እዩ ንዖም። ኣነ ዝመስለኒ ማለት ዝበዝሑ እየ ዝነግረካ ዘለኹ። ብድፍረት እየ ዝነግረካ ዘለኹ፣ ዝበዝሑ። ዝበዝሑ። ክቡራት ተኸታተልቲ፣ እዚ መደብ እዚ ኣብ ሃኮሰ ክለብ ኢና ነካይዶ ዘለና። ሃኮሰ ክለብ ነዚ ቦታ እዚ ዘፍቀደልና መጀመርታ ኣዚና ነመስግን። ዝደለኹሞ እንግዶት ንመርዓ ይኹን ንሕፀ ዝተፈላለየ ኣጋጣሚታት ድማ ኣብዚ ሃኮሰ መፂኹም ክትእንገዱ ትኽእሉ ኢኹም። ንሃኮሰ ድማ ደጊምና ደጋጊምና ነመስግን። እቲ ፀገም ሕጂ ምናልባት እቶም ቪው የብሉን ትብል ዘረባ። ክስቶ እዩ ቪው ዘለዎ እሞ ንዑ ጥራይ ኣምፃዮ፣ ወይ ክስቶ እያ ቪው ዘላታ እሞ ንዓ ኣምፃያ ዝብል ዘረባታት እዩ ዝዕብልል። ነዚ ብኸመይ ክመሓየሽ ይኽእል? ኣነ እኮ መጀመርታ ቪው ኣይነበረንን፣ ሰሪሐ ቪው ገይረ እኮ። ሕጂ ነቲ ዝሰርሕ ከዓ ዕድል ትቦ። እንታይ ዓይነት ስራሕ ክሰርሕ ከም ዘለዎ ትመርሖ። እንተወሓደ ሓላፍነት ኣለካ። እንታይ ኢኻ ክትሰርሕ ደሊኻ እውን ክትሰምዐኒ ኣለካ እኮ ከም መዋሊ። ሓሳበይ ክትርድአለይ እኮ ይደሊ ኣነ። ተረዲኻ ኣለኻ? ኣነሲ ክሰርሖም ዝደሊ፣ ኣብ ሕብረተሰብ ክቐምጦም ዝደሊ ሲ ክትርድአለይ ኣይትኽእልን ከም መዋሊ? ወላ ከም መዋሊ እየ ዝነግረካ። ኣነ እዚኣ ከምዝን ከምዝን እያ፣ እዚኣ ኣይንኸስበላን ኢና። ግን ከምዚ ዓይነት ጽልዋ ክትፈጥር ትኽእል እያ፣ እዚኣ ንስርሓያ ኢሎም ዳ ኣበይኑ ኣለዉ። ኖ፣ ኖ፣ ደሓን፣ ደሓን፣ እታ ኣበይ በረኻ ጌርካ፣ ጭሕምኻ ጌርካ፣ ስቕ ኢልካ ጥራይ ተላገጽ ድብሉኒ ኣለዉ። ኣንቱም ሽዑ ኣብ ገሊኡ እንታይ ትኾን መሲልካ? ባጀት ተዝህልወኒ ባዕለይ ምሰራሕክዎ ትብል፣ የብልካን ከዓ ባጀት። ተረዲኻ ኣለኻ? ተሰሪሕካ እኮ ከይፈተው ክገብርዎ ይኽእሉ እዮም። ናብ ምስራሕ የብፅሑኻ ድዮም? ሕጂ ብሓፈሻ እየ ዝዛረበካ ዘለኹ። ማለትሲ ምናልባት ከምዚ ናብኦም ጥራይ ኣቴንሽን ገይሩ ገለ ከይከውን መታን እየ ነግረካ ዘለኹ። ብሓፈሻ ግን እቲ ዘሎ ክህሉ ውሁብ ኩነታት ከምዚ ዝመስል። ሕጂ ንኣብነት ካሜራማን ናትና ብብዙሓት ማለት እዩ ይፅዕሩ እዮም። ንብረት ተማዊቶም የእትዉ፣ ገለ የእትዉ፣ ገለ የእትዉ። ሓቀይ? ደራሲ ተማዊቱ ይሰርሕ እዩ። ተዋሳኢ ተማዊቱ ይሰርሕ እዩ። መወዳእታ ደኣ መን እዩ ጠጠው ደብሎ ዘሎ? እቲ መዋሊ ዝበሃል። ድሕር ስኢልካ ኣብ ጅባኻ 5 ወርሒ ሒዝካ፣ ተረዲኻን? ምስ ስድራኻ ኮንካ ጥራይ ትሪኣ ተኾንካ ካልኣይቲ ትሰርሕ፣ ካበይ እሞ ክትሰርሕ? በርከ ግደፈና ክብሉኻ እዮም። ግደፈና እስከ ንባዕልና ካልና ኣለና፣ ሃቡና ሃቡና ኣይትበል፣ ችድ ኢሎም ክፀፍዑኻ እውን ይኽእሉ እዮም። ተረዲኻን? ሕጂ ኣትሊስት ወላ ቁሩብ ንግዲ እንድዩ። ኣርቲ መወዳእቱ እኮ ንግዲ፣ ካልእ ቋንቋ እኮ የብሉን። ግን ነቲ ሕብረተሰብ እናጠቐምካስ ትነግድ ማለት እዩ። ካብ ዘይጠቅም እናሸጥካ ትነግድ፣ ዝጠቅም እናሸጥካስ ትነግድ ማለት እዩ። ኣትሊስት ግን ቁሩብ ናይ ኣርቲስት ስምዒት ክርድኡ በዚ ኣጋጣሚ እዚ ይምሕፀኖም ማለት እዩ። ጽቡቕ፣ ጽቡቕ፣ ብጣዕሚ ጽቡቕ ዕላል ደሎ፣ ጽቡቕ ግዜ ነሕልፍ ክንህሉ ተስፋ እገብር፣ ዴቭ ሓወይ። እዚ መደብ እዚ ስኩፕ ዊዝ ሳሚ እዩ። ነዚ መደብ እዚ እንዳረኣኹም ሼር፣ ኮመንት፣ ሰብስክራይብ ምግባር ኣይትሕመቑ። ምስ ስነ ጥበበኛ ዴቭ ዕላልና ኸኣ ይቕጽል ኣሎ። ምክትታልኩም ኣይተቋርጹ። ዴቪ፣ ካብ ኮሜዲ ዓለም ውፅእ ኢልካ ኣብ ሓንቲ ናይ ሓበራዊ ዘተ ዘለኻያ መደብ ነይራ። ዘተ ብዙሓት ተዋሳእቲ ስነ ጥበባውያን ዓበይቲ ንኣሽቱ ብዕድመ ዋላ ኣብ ምጅማር ኣብ ስራሕ ዘለዉ ይኹን ዋላ ዓበይቲ ካብ ተመክሮ ስራሕ ዘለዎም ስነ ጥበበኛታት ገለ ኣኪብካ ከዓ ሓንቲ ሓበራዊ ዘተ ገለ ጌርካ ነይርካ። ኣበይ ደረጃ በፂሓ ኣላ? እቲ ዕላማኣ ኸ እንታይ እዩ ነይሩ? እወ፣ እዚኣ ሕጂ ናይ ደኽብሮን ድፈትዎን ሓጎስ ሲዚን። ትካል ኣጎር ሕጂ እውን ጠለባትኩም ንምምላእ ብኻልእ ፍርያት ተቐልቂልኩም ኣሎ። ከም ዝፍለጥ 16 ፕሮዳክትና ብሓንሳብ ሓዋዊስና ኣጎር ኦይል ክንጥቀመሉ ጸኒሕና። ሕጂ እውን ብፈሳሲ በበይኑ ዓይነት ጌርና ኣዳሊናልኩም ኣለና። ዘይቲ ስምስም፣ ኦሊቭ ኦይል፣ ኣርገን ኦይል፣ ዘይቲ ዝማሪኖ፣ ዘይቲ ኣበሱዳ፣ ዘይቲ ኣልመንድ፣ ጀማይካን ካስተር ኦይል፣ ኣቨካዶ ኦይል፣ ላቨንደር ኦይል፣ ዘይቲ እንጣጢዕ፣ ካልኦትን ዘጠቓለለ ነንበይኑ ጌርና ክንጥቀመሉ ንኽእል፣ እንተደለና እውን ሓዋዊስና ንጥቀመሉ ካልእ ፕሮዳክት ናብ ዕዳጋ ኣውሪድና ኣለና። ኣጎር ኣብ ዝደለኹሞ ድኳናት ናይ ሓበሻ ኣብ ሙሉእ ዓለም ተዘርጊሑልኩም ኣሎ። ክተከፋፍሉ እንትደልዩ ትካላት ድማ ኣድራሻና ተወከሱ። ኣጎር ምስ ሓድሽ ፍርያት። ሓሳብ ሚ ቲቪ ትብል ኣላቶም ኣበይ ደረጃ በፂሓ ሕጂ ቁሩብ ኮኔክሽን ጠፊእኒ ኣሎ ማለት እዩ። ግን ኣዝዩ ጠቃሚ እዩ ነቲ ስነ ጥበብ ኮይኑ ይስምዓኒ ማለት እዩ። ከም ዝብለካ ዘለኹ እቲ ፕላትፎርም ናይ ኦንላይን ሲኔማ እዩ። ሶ ኣይተኽብረሉ ነቲ ኦዲየንስ፣ ወላ 10 ሳንቲም ተገበርካሉ ፀገም ዘለዎ ኣይኮነን። ግን ካብ ብጥርሑ ወላ ብሳንቲም ናይ ምርኣይ ምልምማድ ክንገብረሉ ኣለና። ሓቂ ዘረባ እቲ ኦዲየንስ ጌጋ ዝበሃል ነገር የብሉን። ነዊሕ ዓመታት ብጥርሑ ስለ ዝረኣየ ሕጂ ክፈል ሓደ ሓደ ገዚኦም ገሊኦም እንታይ ይብሉኻ ምስካ፣ ኣነ እኳ ናይ ትግርኛ ፊልም ብዙሕ ኣይርእን እየ ድብለካ። ዋ ምንታይ ደኣ ትዕልለኒ ኣለኻ? ደይትርኢ ተኾንካ ደኣ እንታይ ክትገብረለይ እሞ ትዕልለኒ ኣለኻ? እሞ ኸ ማለት ናይ ሄልውድ ተዋሳእቲ ተረኺብካ ንዖም ኣዕልሎም እንታይ እሞ መሲ ናትካ እዩ፣ መንነትካ እዩ፣ ግድን ክትሪኦ ኣለካ። ሕጂ እቲ ኦዲየንስ ዝበዝሐ ንኣርቲስት ክሕግዝ ይደሊ። በየናይ መንገዲ ክሕግዞ ከም ዝደሊ እዩ ዝጠፍኦ። እቲ ኦዲየንስ ኣዝዩ ኣብ ጥበቡ ክብሪ ኣለዎ። ብዘይ ቀልዓለም እየ ነግረካ ዘለኹ። ሕጂ እታ ሚ ቲቪ ኦንላይን ሲኔማ ክዓቢ እሞ ሰባት እናሰርሑ ኣብኡ ክፅዕንዎ፣ ዋጋ ናቶም ከዓ በቲ ኣብኡ ዝኣተወ ዝኾነ ችት ድገብረካ ነገር የለን እምበር ከ ብቪው ስለ ዝኽፈል ማለት እዩ። ሕጂ እዩ እቲ ሓሳብ ነይሩ። ብምሉእ ኣርቲስት ከዓ ተቐሪብሉ ማለት እዩ። ሕጂ ኩሉ ዓብዪ፣ ንኣሽተይ፣ ማእከላይ ገለ ዝብል ብዛዕባ ፀገማት ናይ ዩቲዩብ እንታይ እዩ? ሕጂ ፀገም ክብለካ ከለኹ ኣብ ሽግር ዘእቱ ገለ ኣይኮነን። ኣይኮነን ግን እቲ ወጠቃሚ እዩ ዩቲዩብ ማለት እዩ። ንሕና ሰርቫይቭ ንክንገብርስ ይገብር ኣሎ። ሕጂ ከምዚ ንዑ ጥራይ ከምዚ ምቕጥቃጡ ይኮንኩ ነግረካ። ፕላትፎርም ካልእ ከመሓይሽ ግን ፅቡቕ እዩ። ካብዚ ዝዓቢ ማለት እዩ። ሓቀይ ሳሚ? ብጣዕሚ ፅቡቕ። እዚ ከም ዘለዎ ኮይኑ ሲ ከም ዘለዎ ኮይኑ ካልእ ዕብይ ዝበለ ካልእ መድረኽ ዕብይ ዝበለስ ፅቡቕ እዩ። በርከ እንተወሓደ እንተወሓደ ናይ ምውድዳር ዓቕምና ይዓቢ። ናይ ዩቲዩብ ፕላትፎርም ፀገሙ እንታይ እዩ? ኳሊቲ ዝበሃል ኣይመረፅን እዩ፣ ስቕ ኢሉ እዩ ዝእክብ። ድኻምካ ኣይፍለጥን እዩ ኣብ ዩቲዩብ፣ ስቕ ኢሉ እዩ ዝኣቱ። ፃዕርኻ፣ ድኻም፣ ክንደይ ዋጋ ከም ዝኸፈልካሉ ኣብ ዩቲዩብ ኣይፍለጥን እዩ ክትፈልጥ። ኣብ ኦንላይን ሲኔማ ግን ይፍለጥ እዩ። በርከ ሓሪ ከፊለ ስለ ዝሪኦ ሽዑ ፅብቕቲ ድያ ኣይፅብቕትን ካብ ጅባይ እንዲ ከውፀላ ኣይፅብቕትን እያ፣ እንታይ ድኽፍል ኣለኒ ኣይርእየን እዩ። ስለዚ ኳሊቲ ይመፅእ ማለት እዩ። ኣብቲ ስነ ጥበባዊ ፍርያት ድማ ዝበለፁ ስራሓት ይመፁ። ይመፁ ወለ በርከ እቲ ዝገዝእ ከዓ እቲ ዝገዝእ ወይ ከዓ እቲ ናቱ ፕላትፎርም ደሎ ዋጋ ከውፀልካ ስለ ዝኾነ ፅባቐን ኳሊትን ርእዩ ክወስድ እዩ ማለት እዩ። ብጣዕሚ ፅቡቕ። ዩቲዩብ ግን ኣነ 10 ዓመት ሰሪሐ ንስኻ ምፅኢልካ 3 ወርሒ ተጌርካ ማዕረ ኢና፣ ሓደ ኢና፣ ሓደ ከበሮና፣ ሓደ ባድላና፣ ሓደ ኩሉ ነገርና ኢና። 10 ዓመት ገይረ ብዙሕ ነገር ኣፍርየ ሓንቲ ተተጋግየ ከማን ኣየኽብረንን ዩቲዩብ ባዕሉ እቲ ፕላትፎርም እዩ። ከምኡ እዩ። ኣየኽብረንን እዩ። ተረዲኣ? ወላ እውን ከምዚ ደረጃ እንዳወሰኸ ከይዱ ወይ እንዳዓበየ ከይዱ እዚ ፍፁም ዘይትንከፍ እዩ ወይ ከምዚ ምሻሎ ኣበር ኣይርከቦን እዩ ጥራይ ዘይኮነስ ከምዚ ኣበር ምስ ተረኸበ እንድሕር ሓንሳብ ጌጋ ተፈጢራስ ዘረባ የብሉን። ዋላ እቲ ዝነበረ ናይ 10 ዓመት ክሬዲትካስ ብሓንሳብ በርከታይ ድዩ መሪፁ ኣይኮነን ይርኢ፣ ደስ ዝበለቶ ኬፍ ድሃቦ። ሕጂ እቲ ኦዲየንስ ክገርመካ ንኣርቲስት ክሕግዝ ማራ እዩ ዝፅዕር። ኣነ ኣብ ብዙሕ ነገር ርእየ ከምዚ ናትና ኦዲየንስ ከማን የለን። የለን ናይ ብሓቂ። ግን ላይን ኣይሓዘን፣ መንገዲ ኣይሓዘን። ኣባላ ትርዳእ? ሒዘካ። ኦንላይን ሲኔማ ብክቡር እንታይ ኢሉ ብክቡር ገዘልካ? 5 ዶላር ሂቡ ናይ ምንታይ ኢሉ ይርእየልካ? እቲ እንታይ ኣምሲሉ 5 ዶላር ክኸፍለልካ? ሓቁ። ትርደና? ምክንያቱ እቲ ኣይኮነን። መንፅር ውሑድ፣ ዝኸፍሎ ዶላር ውሑድ፣ ወላ 5 ሳንቲም ውሑድ ጌርካ ብብዝሒ ዝርእየልካ መንገዲ ምፍጣር ማለት እዩ። ፅቡቅ እዩ፣ ከምኡ ዓይነት ነገር ተዝፍጠር። እሱ እዩ ሕጂ እቲ ሓሳብ ነይሩ። ኣብ መንገዲ ይህሉ ይኸውን፣ ብሰላም ይምፃና። ፅቡቅ። ፅላልና ገለ ጌርና ክንፅበ ኢና እምበር። ማለት ኣነ ከምኡ ብዙሕ ኣብ ዝተፈላለዩ ስነ ጥበባውያን ብፆትና መሳርሕትና ኣብ ንዕለሉ እዋናት ገለ ከምኡ ዓይነት ፕላትፎርም ካልእ ደረጃ ተዝፍጠር፣ ከም ዝበልካዮ ኦንላይን ሲነማ ተዝፍጠር ገለ ዝብል ብዙሕ ዘረባት እዩ ዝመፅእ። ምክንያቱ እቲ ስራሕ ክዓቢ እዩ፣ እቲ ስነ ጥበባዊ ፅቡቅ ክፍሊት ክኽፍል፣ እቲ ኦዲየንስ ከዓ ዋጋ እቲ ዝኸፍሎ ዘሎ ነገር ከዓ ክረክብ እዩ። ግድን። እዚ ከዓ ነቲ ንኩሉ ተዓዛቢ ናይዚ መደብ በዚ ኣጋጣሚ እዚ ንዛረበሉ ደስ ዝብለኒ። ንከምዚ ዓይነት ነገር ካልእ ካብ ዩቲዩብ ወፃኢ ነዚ ፕላትፎርም እዚ ተተባቢዑ ኣብ ሓደ ደረጃ ክበፅሕ ፅቡቅ ነይሩ። እቲ ብኩሉ ነገሩስ እቲ ስነ ጥበብ ምማዕበለ፣ እቲ ተዓዛባይ ምዓገበ፣ እቲ ፍርያት ናይ ሃገራዊ ስነ ጥበባዊ ስራሓት ናይ ኤርትራ ከዓ ኣብ ሓደ ደረጃ ደረጅኡስ እንዳወሰኸ ምመፀ እሞ ፅቡቅ ለውጢ ንረኣና ኮይኑ ገለ ይስማዓኒ። ፅቡቅ እዩ። ብዝኾነ ኣምላኽ ይሓግዝ፣ ኣብ ሓደ ደረጃ በፂሑ ክውድእ ከዓ ተስፋ ይገብር። ሕጂ ኣብ ከም ናትካ ዓብላልነት ንኽረክብ ሓደ ስነ ጥበበኛ ዴቭ እንታይ ትመኽሮ? ኣሕፅር ኣቢልካ። ንሞይኡ ግዜ፣ ፍቕሪ፣ ተገዳስነት። ከምዚ ኣብዚ ኣሎ ምስለና ካሜራውን ሓበን ብግዜ ተቋያቋየ፣ ብስራሕ ተቋያቋየ ዕቱብ ምዃን ፅቡቅ። ነቲ ትደልዮ ማለት ኣብ ዝኾነ ኣነ ከምኡ ኮይኑ ይስማዓኒ። ደሓር ኣብዚ ቀረባ ማሲ ነዊሕ ዓመታት ገለ ነዚ ኣይተጠቀምኩሉን። ክሳራ ኣብ ህይወተይ ዝገበርኩዎ። ዝኾነ ነገር ዓቲብካ እንተሒዝካዮ ዘይብፃሕ ነገር የለን። ንዓይ ኮይኑ ይስማዓኒ ማለት እዩ። ፍቕሪ ከዓ ከተፍቅሮ ኣለካ። ነቲ ሞያኻ ተፍቅሮ ትክእል። ኣፍቂርካ ከዓ ግዜ ከዓ ክትህቦ ኣለካ። ትሰርሖምሲ እንታይ ኢኻ ትሰርሕ ዘለካስ? ኣነ ዳርጋ ሙሉእ ለይቲ ኮፍ ኢለ እየ ዝሓድር፣ ይሰርሕ፣ ይፅሕፍ። ዝበዝሐ ግዜ ማለት እዩ። ሓደ ክልተ ቢራ ተደጋግዮም ተራእዩስ ይሰርሓ እየ። ክሳብ ሰዓት 4፣ 4:30 ወጋሕታ ገለ ዝፅሕፈሉ ኣሎ። ኮፍ ኢለ። ደቀይ ውዑያት ገለ ስለ ዝኾኑ ኣይስርሑንን እዮም። ግን ምስ ደቀሱ ክሰርሖ እየ ዝውዕል ዘብል። ሕጂ ፅቡቕ እዩ ግን ኣይኮንኩን ንብለካ ዘለኹ። ኖ፣ ግን ኩሉ ኣትሊስት ዝስራሕ እኮ ፅቡቕ ዋጋ ይኮን። ተኸፍለሉ ኣለኻ፣ ትሰርሖ ግዜ ሂብካ ንዑስ ትብል ኣለኻ በቃ ማለት እዩ። ማለት ሓሳብ ዝመፀነስ የስፍሮ እሞ ይፀብቕ ኣይፀብቕ ኣብ ባይታ ንሪኦ። ገሊኡ ከምቲ ተሓስቦ ይጥዕየልካ፣ ገሊኡ ከዓ ካብቲ ጥዕና ጉድል ይብል፣ ገሊኡ ከዓ ካብቲ ተሓስቦ ንላዕሊ ጥዑይ ኮይኑ ይፀንሕ ገለ። ግን ቀፃሊ ግዜ ትህቦ። ሕጂ ሓንጎል ንዓይ ኮይኑ ዝርዳእኒ ከምዚ ፅቡቕ ነገሩ ናይ ሓንጎል እንድሕር ተጠቂምካሉስ ይበልሕ፣ ተደይ ተጠቂምካሉ ከዓ ይድቅስ መስለኒ። ልክዕ። ሕጂ ቀፃሊ ትጥቀመሉ ተኾንካ ወላ ነቲ ሲስተም ትፈልጦ። ሕጂ ኣነ ውፍር ኢለስ ቀልጢፈ እየ ስእሊ ዝውድኣኒ። ፈኮስ! ዋ፣ ዕላል፣ ዕላል ኣብዚ ባነይ? በርሄ! ሱቕ በል። ሱቕ ክብል? እንዳተረገፅኩ ሱቕ ክብል? እንታይ ንፍውስኻ ይምሽምሽ? መስኻ መርማሪ ኢኻ። ውረደለይ፣ ውረደለይ ኣይደልን። ኣንታ ውረደለይ ኣይደልን። ኣይደልን። ዋ፣ ውረደለይ። ፅባሕ ግን ክትልምን ኢኻ። ኣይልምን እየ፣ ውረደለይ። ኣይትልምን ኢኻ? እወ፣ ኣይልምን። ወይ መጎስ። ኮሜዲ ምልእትሲ ቀልጢፈ እየ ስእሊ ዝውዳእ። በርከተን ቴክኒክ ተፅንዐን ማለት እዩ። ልክዕ። ሽዑ ይብሉ እዮም ካሜራማን ገለ ኣሎ ሜሮን ገለ፣ ባእ ምስ ዳዊት ተኾንካስ ናይ ምሸት ካልእ ስእሊ ክትቆፅር ትኽእል ኢኻ። ሰዓት 3 ካልእ ስእሊ ቆፅር እዩ። ተረዲኣና? ሕጂ ተን ቴክኒክ ተፅንዐን። ብሰለስተ ሰብ ድየን ድመፃ፣ ብኣርባዕተ ድየን፣ ብክልተ ድየን? እንድሕር ለሚድካ ኣብቲ ልምምድ እዩ ግን ዝመፅእ እዚ ማለት። እወ፣ ልክዕ፣ ልክዕ። መሊኽካዮ ኢኻ ነቲ ሞያ። ይመስለኒ፣ ይመስለኒ። ደሐጉሰኒ ንዓይ ሓደ እንታይ እዩ፣ ሓደ ብፃይካ መሳርሕትኻ ፅቡቕ ነገር ገይሩ፣ ፅቡቕ ነገር፣ ፅቡቕ ንብረት ኣጥርዩ ክትሪኦ ገለ ካብቲ ደስ ዝብለኒ ነገር እዩ። ኪኖ መኪና ሓሊፉ እውን ናትካ ትብሎ፣ ናተይ ትብሎ ገዛ ክትውንን ገለ ይምነየልካ ዴቭ ሓወይ። ምስኣ ተኣሲራ ትመፅእ እንታይ እያ? ኣብ ዓድና መብዛሕትኡ ግዜ ኣርቲስት ተሓማይ እዩ። ብዙሕ ገንዘብ እንዲዮም ዝኽፈሉ፣ ግን ኣይረብሑን እዮም፣ ይብልዎ፣ የጥፍእዎ እዮም። ገለ ዝብል ነገራት ኣሎ፣ ይሕሽሽዎ እዮም። ሓንሸሽቲ እንዲዮም ዓድና ኣርቲስት ገለ መለ እንታይ ገለ ብሉ እዮም። ኣብ ሕብረተሰብስ ብዙሕ ግዜ እቲ ኣርቲስት ተሓማይ እንድዩ፣ ግን ከመይ ጌርካ ኢኻ ዴቫ ተኣኻኺልካዮ ኣብ ከምዚ ደረጃ በፂሕካ ዘለኻ? ስኩፕ፣ ስኩፕ።